ዝርዝራት ዜና። ኤርትራውያን ተቐማጦ ኣትላንታ ጥርናፍኦም ብምሕያል ኣበርክቶኦም ክብ ከም ዘብሉ ኣብ ዘካየድዎ ኣኼባ ህዝባዊ ምኽትል ኣረጋጊጾም። ካብቲ ቦታ ንዝበጽሓና ሓበሬታ ኤልሳ ተስፋማርያም ኣወሃሂዳቶ ኣላ፣ ፍረወይኒ ፍጹም ከተቕርቦ እያ። ኤርትራውያን ተቐማጦ ኣትላንታ ሕቡራት መንግስታት ኣሜሪካ ጥርናፍኦምን ሓድነቶምን ብምድልዳል ተሳትፎኦም ኣብ መደባት ልምዓት ከሐይሉ ከም ወትሩ ድሉዋት ምህላዎም ብ15 ታሕሳስ ኣብ ዝተኻየደ ሰሚናር ገሊጾም። ኣብቲ ሰሚናር ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ንህሉው ኩነታት ሃገርናን ኮማዊ ጉዳያትን ኣመልኪቱ ንተሳተፍቲ መብርሂ ድሕሪ ምሃብ ኣብ ዲፕሎማስያዊ፣ ፖለቲካዊ፣ ቁጠባውን ማሕበራውን ዕማማት ተመዝጊቡ ዘሎ ዓወታትን ዘጋጠሙ ብድሆታትን ብዝርዝር ኣረዲኡ። ኣስዒቡ ኣቶ ብርሃነ፣ ምስ ኩሉ ዘጋጥሙ ብድሆታት ህዝብን መንግስትን ኤርትራ ብመትከል ርእሰ ምርኮሳ ብዘሰላስሎ ልምዓታዊ መደባት ኣብ ባይታ ዘተባብዕ ውጽኢት ከም እተመዝገበ ጠቒሱ፣ ኪንኡ ንምብጻሕ ኣብ ዝካየድ ጻዕሪ ተሳትፎ ኩሉ ዜጋ ክሕይል ብምዝኽኻር፣ ኤርትራውያን ነበርቲ ኣትላንታ ንዜጋታት ቀዳምነት ንዝህብ ዕድላት ወፍሪ ክጥቀሙሉ ተላብዩ። ንኤርትራ ዒላማ ዝገበረ ሽርሕታትን ተጻብኦታትን ብሓያል መኸተ ኣብ ውሽጥን ወጻእን ዝርከብ ህዝቢ ኤርትራ በብዝመጾ ይፈሽል ከም ዘሎ ብምግላጽ፣ ኣብ ዞባውን ኣህጉራውን ዝምድናታት ርኡይ ምዕባለታት ይምዝገብ ከም ዘሎ ብኣብነታት ኣሰንዩ ሓቢሩ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ብዘይካዚ፣ ኣብ ከተማ ኣትላንታ ምስ ዝርከባ ሃገራውያን ውድባት ርክባት ብምክያድ፣ ኣብ ዓመተ 2014 ዕማማተን ብዝለዓለ ተሳትፎን ውዳበን ንምንጣፍ ኣብ ዝሕግዘን ነጥብታት ከም ዝዘተየ ካብቲ ቦታ ዝበጽሓና ሓበሬታ ኣመልኪቱ።